سلام نيماكي ميديا تخاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዛ ዘለኹምዎ ሰላም ክትኮኑ ተምኒታዩ እሙነይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኳ ዛንታ ናባኹም ሒዝያ ቀሪበ ኣለኹ ቅድሚ ናፍቲ ዛንታ ምባለይ ግን ነዚ ቻናል ሓደሽቲ እንተሓዳኸሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ ናፍቲ ዛንታ ክብለኩም ሰነይ ምክትታል ፍጹም ይዝበሃል ናይ 12 ክፍሊ ተምሃራዩ ኣብ ህይወቱ ከም ትምህርትን ከም ወላደ ቡኡን ዝጸልኦ ነገር የብሉን ፍጹም ንወላዲ ተድኡ ኢሉ እዩ ዝመሃር ኣዲኡ ብጣዕሚ ምስኪንን ድኻንያ ኣቡኡ ኣብ ሓደ ፋብሪካ ዋርድያ ኮይኑ እናሰርሐ ካብ ዝረኽባ ኣታዊ ፍርቅን ንገዛ ክራይን ንመስተን ገይሩ ዝተረፈ ከዓ ንቐለቦም ንኽትኸውን ንሰበይቱን ትህባ እተን ዝተወሃባ ገንዘብ ብምውሓደን ፀጊቦም ንምሕዳር ብጣዕሚ እዮም ዝፀገሙ ነይሮም ነዚ ፀገሞም ንምቕራፍ ከዓ ኣዶ ፍጹም ኣብ ዕዳጋ እናሸጠት ውሑድ ዋላ እንተኾነ ብዝተወሰነ ንቐዳድ ገዝኣ ክትሽፍን ትሞክር ናይ ፍጹም ኣቦ ዝሰርሖ ናይ ዋርድያ ስራሕ ናይ ቀትሪ ዋላ እንተነበረ ብኡኡ ገይሩ ናብ እንዳ መስተ እናኸደ ስተይ የምሽዩ ግን ፍርቀለይቲ ኣሕሊፉ ሓልከስከስ እናበለዩ ናብ ገዝኡ ዝኸይድ ኣዶ ፍጹም ክሳብ ንሱ መፂኡ ናብ ገዝኡ ዝኣቱ ኮፍ ኢላ ያፅበዮ ፍጹም ኩሉ ግዜ ንምንታይ ከምቲ ንሱ ድሌቱ ክመልእ ዘምስዮ ንሳ ከዓ ዕረፍቲ ንኽትረክብ ዘይትድቅስ እናበለ ኩሉ ሻዕ ይዛረባ ግና ከመይ ኢላ ክድቅስ ክትብል ትምልሰሉ በዚ ዝተልዓለ ከዓ ከይደቀሰት ሓዲራ ንግሆ ከዓ ናብ ዕዳጋ ወሪዳ ኣብ ፀሓይ ትውቅዕ ትውዕል ንዘለዎ ህይወት ንምቕራፍ ፍጹም ተማሂሩ ኣብ ጽቡቕ ደረጃ ንኽበጽሕ ስለ ዝነበረ ትምኒታ ፍጹም ንዓዓይሉ ይመሃር ንትምህርቲ ዝኸውን ናወቲ ካፍታ ዘለታ ኣዲኡ እያ ተማልአሉ እምበር ኣቡኡ ይመሃር ከም ዘለዎ ግዲ እናዘንግዐ ኮይኑስ ከም መጠን ወላዲ እንታይ የድልየካሉ ሓቲትዎ ይፈልጥን ፍጹም ከምቶም ካልኦት ኣዕሩኽቶ ይኮነን ኣዕሩኽቱ ኩሎም ገንዘብ ዘለዎም እዮም እቶም ገንዘብ ዘይብሎም ከዓ ካብቶም ዘለዎም እናተለቅሑ ደገደገን ትብሉ ነጓላት እንተሳድዱ እንተንሱ ግና ካብዞም ነገራት እርኑብ እዩ ነይሩ ኩሎም ኣዕሩኽቱ ካብ ጓልጓል እናመረፁ ዓርክን ትሕዙ እንተንሱ ግን ምንም ድሌት ኣይነበሮን ናይ ፍጹም ሓንቲ ድሌት ዝነበረት ተማሂሩ እናሰርሐ ንወላዲቱ ንኽሕብሕብ ንኽሕጉስ እዩ ነይሩ ነዚ ነገር ከሳኽዕ ከዓ ይፅዕር ነበረ ምናልባት ንትምህርቲ ዘለዎ ረኣያ ትሕት ዝበለ ብምዃኑ ካብ ትምህርቲ ወዲቑ ከንቱ ከይተርፍ ኣብ ትርፊ ሰዓቱ ዝስራሕ ስራሕ እናማረፀዩ ዝርኢ በዚ እውን ኣብ ትርፊ ጊዜኡ ኣብ ሓደ እንዳ ጋራጅ ብረዳት እናኾነ ብዘይ ክፍሊት ሞያ ክለምድ ጀመረ በዚ ከዓ ሓደ መዓልቲ ናይ ሻሂ ብዝረኽባ ቅርሺ ንወላዲቱ ነፀላ ኾነ ካልእ ነገር ሒዙላ ይኸይድ ኩሉ ግዜ ንግሆ ቅድሚ ናብ ትምህርቲ ምኻዱ ንወላዲቱ ዘድልይዎ ኣቑሑ ካብ ገዛ ተሸኪሙ እዩ ናብቲ ዕዳጋ ዝወስደላ ድሕሪኡ ከዓ ናብ ገዝኡ ተመሊሱ ተሓፃፂቡ ናብ ትምህርቱ ይኸይድ ሓደ መዓልቲ ከምቲ ልሙድ ብንግህኡ ተላዒሉ ናብ ኣዲኡ ንብረታት ኣስተኻኸለ ሽዑ ግን እቲ ንብረታት ካብ ቀደም ብዝሕ ዝበለ ብምንባሩ ጽግም ኢሉ ተሸኪሙ ምኻድ ጀመረ ኣብ መንገዱ ሓንቲ ጓል ኣንስተይቲ ከም ዝተጸገመ ተዓሰበት እሞ ነታ ብኢዱ ሒዝዎ ዝነበረ ኣቕሓ ንኽትሕግዞ ሓተተቶ ፍጹም እውን ጸጊምዎ ስለ ዝነበረ ብዘይ ምግውጋው እሺ ኢሉ ሃባ እቲ ተሸኪምዎ ዝነበረ ብዙሕን ከቢድን ብምንባሩ መንነት ናይዛ ጓል ክርኤ ከኣለን ነይሩ ናፍቲ ናይ ኣዲኡ ናይ ዕዳጋ ቦታ ምስ በጽሐ ነቲ ንብረት ኣቐመጠሞ ክዳኑ ምስ ነጋገፈ ነታ ሓጊዛቶ ዝመፀት ጓል ከምስግና ጀመረ ኣዲኡ እውን ስለ ዝሓገዘቶ ናይ ወላዲት ምረቓ መረቐታ ካብቲ ዕዳጋ ወፂኦም ንሱ ናብ ገዝኡ ንሳ ናብ ትምህርታ እንትኸዱ ከዓ ንዝገበረትሉ ሓገዝ ካብ ልቢ ከምስግና ጀመረሞ ንሳ ከዓ ምንም ዓይነት ምስጋና ከምዘይትደሊ ነጊራ ሄርሜላ ይበሃል ኢላ ኢዳ ዘርግሐትሉ
ፍጹም ይበሃል ኢሉ ነቲ ዝዘርግሐትሉ ኢዳ ጨበጦ ፍጹም ናይ ሄርሜላን ትሪኣ ብጣዕሚ እዩ ፈትይዋ ምስ ረኣያ ቅድሚ ሕዚ ብጓል ሓሲቡ ዘይፈልጥ ዝነበረ ናይ ጓል ድሌቱ ቀስቀሰተሉ ብርግጽ ኣብቲ ዝመሓረሉ ቤት ትምህርቲ ብዙሓት ካብኣ ዝበልጻ ድሙቓት ደቂ ኣንስትዮ ይሪእዋላ እንተነበረ ንሄርሜላ ምስ ረኣየ ግና ልቡ ደንገጸ ሄርሜላ እውን ከም ካልኦት ሓፋር ጓል ኣይነበረትን ብግልጺ ስልኩ ቁጽሩ ተቐበለቶሞ እናተደዋወሉ ይዕልሉ ሄርሜላ ቅድም ኢላ 10 ክፍሊ ስለ ዝወደቐት ኣብ ናይ ግሊ ኮሌጅ ኣትያያ እትመሓር ነይራ ንሱ ከዓ ናይ 12 ክፍሊ ትምህርቲ ተምሃራይ ኮይኑ ፍቅሮም ጀመሩ ፍጹም ንምፍቃር ግዲ ናይ መጀመርትኡ ኮይኑስ ብጣዕሚ የፍቂርዋን ፈትይዋን ንሳ ዝበለቶ ነገር ንምግባር ድልው እዩ ካብ ነፍሱ ንላዕሊ ፍቀራ ናኣ ክንከባኸብ ንወላዲቱ ምሕጋዝ ዳርጋ ቋረፀ ሙሉእ ጊዜኡ ናኣ ክሕባ ጀመረ ምስኣ ንምርኻብ ካብ ትምህርቱ እናተረፈ ንትምህርቱ እውን ሸለል ክብል ጀመረ ከም ዝናበሉ እንትቕጽሉ ናታ ናይ ልደት መዓልቲ ይበጽሕሞ ፍጹም እንታይ ክገብር ከም ዘለዎ ጨነቆ ንዓኣ ዝኾነ ውህብቶ ንምሃብ እንትሓስብ ብምንም ዓይነት ገንዘብ ብዘይ ምርካቡ ንዕሩኽቱ ረኺቡ ገንዘብ ንኸልቅሕዎ እንትሓቶም ኩሎም ዝሓተቶም ኣዕሩኽቱ ንኽህብዎ ፍቓደኛታት ብዘይ ምዃኖም የብለይን ኢሎም ከልእዎ በዚ ነገር እንታይ ክገብር ኢሉ እናሓሰበ እናሃለወ ኣዲኡ ዘከራ ኣዲኡ ኩሉ ግዜ ካብ ትሰርሖ ንኽፉእ ግዜ እንዳበለት ተቕምጦ ገንዘብ ከም ዘለዋ ትዝንትብሎ ናብ ገዝኡ ብምኻድ ካብቲ ኣዲኡ ተቐምጠሉ ምንም ከይትረፈ ወሰዶሞ ናይ ብሪ ሓብል ገዝአላ ካብ ትምህርቲ ተወፀሉ ሰዓት ሪኡ ከዓ ነታ ዝገዝኦ ውህብቶ ሒዙ ተሓንጢው ናፍቲ ቤት ትምህርቲ እንትኸይድ ሄርሜላ ምስ ሓደ ወዲ ተሓቋቂፋ ምስ ብዙሓት ደቂ ኣንስትዮ መሓዙታ ረኣያ ናይ ተወደት ተሓቋቂፋ ይኹን ኩነታቶም ናይ መሕሰነት ዘይኮነስ ካሊእ ዓይነት ርክብ ከም ዘለዎም እዩ ዘርድእ ነይሩ በዚ ነገር ብጣዕሚ እናተናደደ ዝገብርዎ ንኽርኢ ስቂሉ ተጸበየ ዕላሎም ግዲ ወዲኦም ኮይኖምስ ሄርሜላ ምስ ተወዲ ተሓቋቂፋ ንሱ እናሰዓማ እንትኸይድ ፍጹም ብንደት ናፍተን መሓዙታ ኸደሞ መንነት ትወድን ተሓተን ንሰን ከዓ ብሕጫጨ እናሰሓቓ ሰብኣያ ምዃኑ መርድእ ኣርድኦኦ በዚ ነገር ኣመና ተናደደ ነታ ብርውን ኣብ ኢዱ እናሃለወት ብንደት በጣጠሳ ካብ ኩሉ ንላዕሊ ዘናደደው ነገር እንተሃለወ ናኣ ክብል ነታ ምሽክነይ ተወላዲቱ ምክሓዱ እዩ ነይሩ ኣብ ርእሲ እዝውን እቲ ንሓደጋ እዋን ክኸውን ዘቐመጠቶ ገንዘብ ንትኸሕዶ ጓል ምጥፍኡ ብጣዕሚ ኣሕዘኖ ኣሕፈሮ ናብ ገዝኡ ከይኣተወ ብዘለዎ ናብ ካሊእ ዓዲ ጠፍአ ንሄርሜላ ረኺቡ እንተዝቀትላ ኣመና ሕጉስ መኾነ ነይሩ ኣዲኡ ወዳ ብሃንደበት ምስ ጠፍአ ብጣዕሚ ተጨነቐት ክመጽእ እዩ እንዳበለት እንትትጽበ ፍጹም ግን ብዘለዎ ሽታማይ ኮነ ብሕዙም ጭንቀት እውን ከዓ ብጽኑዕ ሓመመት ሓሚማ ንኸይትሕከም ከዓ እቲ ንኽፉእ ግዜ ኢላ ዘቐመጠቶ ገንዘብ ፍጹም ብምውሳዱ ሰኣን መሐከሚ ኣዲኦ ዓረፈት ናይ ኣዲኡ ሞት ዝሰምዐ ፍጹም ኣመና ሓዘነ ካብታ ዕለት ንሳ ከዓ ጓል ኣንስተይቲ ትበሃል ጸለአ ኩሉ ሓሳባቱ ንጓል ሕንኡ ንምፍዳይ ሓሰበ እሞ ኣብቲ ዝኸዶ ዓዲ ስራሕ ደልዩ ኣብ ሓደ እንዳጋራጅ ኣተወ ሰሪሑ ብዝረኽቦ ገንዘብ እውን ከዓ ዓርሱ ክከናኸን ጀመረ ናብ እንዳጂም ብምእታው ነብሱ ከጉልበት ጀመረ መልክዑ ጽቡቕ እዩ ነይሩ ኣብ ልዕሊኡ ብስፖርት ዝዳበረ ነብሲ ስለ ዝነበሮ ዝርኤቶ ጓል ኣንስተይቲ እያ እትፎቶ ነይራ ዋና ድሌት ናይ ፍጹም እውን ንሱ ነይሩ ኣጓላት ምስ ኣፍቀርኦ ንክኽሕደን እዩ ዕላምኡ ሓደ መዓልቲ ሓንቲ ኣብ 20 ከባቢ ዕድመ እትርከብ ጓል ብንግሂኡ መኪና ሒዛ ናፍቲ ጋራጅ ትመጽእ ፍጹም ሽዑ ኣትዩ ክዳኑ እንትቕይር እያ ኣትያ ነይራ ሽዑ ናይ ሰውነት ቅርጹን መልክዑን ምስ ረኣየት ልባ ድልው ግዲ ነይሩስ ብሓደ ግዜ ናብ ልባ ኣትወቶ ካብታ መዓልቲ ንሳ ብተደጋጋሚ ጎማ ነፊሱኒ ግዛዕ ተበላሽኒ እናበለት ብተደጋጋሚ ናፍቲ ጋራጅ ትኸይድ
كم زفكرتو استردأ فتصم كقربا جمرة إنا تقراربو بزخدو قزري نسا فقرا إنا برتع خدمو كل نجرا نختهبو والسنة أبز جزاء بحد حدرو كم سنة بلون تقتلو نسا تنس حزت متناسا مسفلتت نفتصم كيدا نجرتو فتصم بوشتو رخعت تسمعو كم استأنست مسفلتة ماني خبلا كم زي فلتان مسؤوم من مركب كم زي نبران انت نقرا نساخت عمنيك علتن أفت مجمرتا يقلد يزل ليلا حاسبها ولا انت نبرت انت نسوقنا أباري روسا ددا سلكن تدولت له كقبلايك علن نا أمس أبيع أبو أحيزا نفت جراج بمخاد انت لما نتوالا انت نسوقنا كم زي فلتان جرومو أبو حيزوات ملسا أزاقوال أمنا يا تفكرونيرا مسك حدا كتخلو سلزيك علت عرسات فأت زنجر فتشو من تسمع من ما يمثلون نسو كم تبقوال مخنيات أدي أنا نساون بود مخنيات هو تاسئنا إلو أكح حسومو سرحو قتلا نزنجر زي زسرحو سبعي مسفلات أجنا كاب سرحو بارارو فتشومون مليسو نتعدي لغيقو نابكالي عدي بمخاد أتعالاليشو سرح جمرا مو سبب زالة جزات خاريو منبار جمرا هذا معلتي نولادي تذكر مو بتعمل سلس تسمعو نابندا مستا بمخاد بحيال كسات تجمرا كمت أن العلي سخيرون تخد أبتر جاز خونو خلت تسبات لخفوا نسوخا سخرانو دفرت وسيخلو كوق عمن تبل سحيتو ومودقا زوم سباتون إنا تباريو حمد استيوا واقعمون ناب حدث أجئي أتأجعوا ننكيو كابز دكسو مستلع على نبعلو أبسخونا جزاد دكسو رخبو كبابيو انت عزب حنتي أبي زبالات سبيتي أبقونو نبرات مو كمي حدير كبلا نساقا مسنق حدث يلوا أبحوي سختيتاتو زنبرات تكوس نجر أمتي أحبت تمو مستاي جمرة سخيرو سلازنبرة منم نجر أي ذكرني لا واقعهم أبدأ جبري كم زجدفوا مشت كم زأتوا ناب جزء نجرتوا بحيال واقعهم وصل سنبرو سبر بريلو أتعس بيتي ننحد قسلو الناس أرجت أنت تكنخنو أدي أخوينا تسمعتو بتعس بيتي أدي أخمز رخبة كونو تسمعو بزعب حيوتو كل نجر مس نجرة أتعس بيتي أمنا حزنة اللمو مس أنا خزنح نجرتو نساون ولا نفس الدتيلا كم زوجاتن مجمرتا تدول كم سنبرتن انت دحرقنا دهايا 5 ساعات إن حزنة تتنقرو تسفان خد جبر أتسنان عمو نسو ولا دا 5 خونا قال أتولا فتشمون كاب قسلو دحينو كاب أخفل لسل زيدالي تقليلو ناب أب مئتاو الناس رحا إن حقزا كما دونقل عن كوينهم منبار جمرو سلام نيماكي ميديات خطاتلتي نلومي حيزالكم قريبا زنبركو زانتا نزي مسل نيرو نزي زانتا انت دعفتكمو لايك مقبار اي تحمقو نزي چانال حدشتي اندحر دحاليكم سابسكرايب بمقبار نتاني دول ملكت بمنكا ناي چانالنا ناي وطرو تخطاتلتنا كتخونو نلابو أبزي چانال حساب رئيتو انت دحاليكم أبناي كومنت مزحف بوتا حساب رئيتوكم كتقرفلنا تخليكم بقصالي بخالي سانتا بخالي مدب بخالي حساب كسام رخب كسام وداتا مسانا سلت صنحكم كاب لب اندامسكنا بزخن فليكم سسنايو